ሓዳር ግበር። ለካ መርዓን ሓዳርን እውን እኒሀ ድዩ? ኣንታ ረሲዐዮ እንድየ። ቅድሚ ኢሉ እኮ ንዓይ እኮ ክትርስዐኒ ኢኻ ጽንሕ ኢልካ። ኣሪገ ደኸ? ሓሊፍካ እንደ ኸይድካ። ስማዕ እስኪ፣ በሪሕካ እኮ። እንታይ ኮንካ ኣንታ ፋዘር? ኣበይ እኒሀ በራሕ? እዚኣስ በራሕ እኒሀዋ። ብሉባ ጸጉርካ ኣፍሮ። ኣብዚኣስ በራሕ ትረአየካ ኣላ። ኣንታ በቃ ሕጽር ዝበለ ሕዝማ። ተመርዕኻ ሓዳርካ ግበር ይብለካ ኣለኹ። ኣንታ ፋዘረይ፣ ብጣዕሚ ዘፍቅራን ዝፈትዋን ፍቕረኛ እኒሀትኒ እያ። ግን ንሱ ድዩ ዝድለ? ትፈትወካ ትፈትዋ ኣይኮ ዝድለ። ካብኡ ከዓ ከም ኣደይ ከም ሓፍተይ ዝሪኣ። ኣንታ ኣይኮነን ከም ሓፍትኻን ከም ኣኖኻንማ ከም ዓሌት ምሉእ ዋላ። ገርመካ ፋዘር፣ ኣብ መዓልቲ ሸሞንተ ሸውዓተ ግዜ ተዘይረእያ ይሓምም እየ። ንሳ እውን ትሓምም። እሞ እንታይ ዘሕምም እንታይ ዘተሓማምም እኒአኩም? ብሓደ እንዶ ጎጆ ውፅኦ፣ ንሱ እየ እኮ ዝደሊ ዘለኹ። ካብ ዝገርመካ ፋዘር፣ ምሳይ ትውዕል፣ ምሳይ ትሓድር። ንሓንቲ ሰከንድ ወላ እውን ኣይትፍለየኒ። ጽቡቕ ኣለኻ ሕዚ ወደይ። እሞ ሽማግለ ንንመን ንስደዶም? መዓዝ ንኸይድ? ቀዳም ዶ ሰንበት ሽማግለ ንልኣኽ? ሽምግልና የለን ፋዘረይ። ጓል ሰብ ደይኮነትን እያ፣ ጓል ሰብ እያ እኮ። ዋይ ፋዘረይ ተረደካ፣ ሰብ ዘይኮነት። እንታይ ደኣ? ኣንታ እታ ሞባይል እዚኣ። ሞባይል? ያው ምስ ሞባይል ኣይንበር እዩ መቸም፣ እ? ዝሮ ዝሮ ወለድና ናብ 30ታት ከባቢ ዕድመ ጽግዕ ምስ በልና ወይ እንደገና ካብ 30 ዝተወሰነ ሕልፍ ምስ በልና ዘይትምርዖ ዘይተሐጉሰኒ ምናምን እዮም ዝብሉልና። ንምንታይ ዘይትምርዖ ትብል ሕቶ ሃምለይ ትቐሪ ኩልና ንፈልጥ ኔና ማለት እዩ።